لكم حجي زبصحنا هصوص زينا إنا خنقرب لكم صنيحنا بجيتاچو ردا زمراح زلو غزياو منግስት ትግራይ ንነበራት ማዕከላዊ ኮሚቴ ህወሓት ከምኡ ድማ ፍሉጣት ጀነራላት ናይታ ምኽተ ትግራይ TDF ወይ ድማ ምክልኻል ሓይሊ ትግራይ ዝበሃል ዝነበረ ሕጂ ጸጥታ ትግራይ ተባሂሉ ዝፍለጥ ዕጡቕ ሓይሊ ዝርከቦ ኣዘዝቲ ሰራዊት ናይ ማዕከላዊ ናይ ማእሰርቲ ትእዛዝ ኣመሓላሊፉ ከም ዘሎ ምንጭታት ሓቢሮምና ኣለዉ ሼር ላይ ክበልዎ ኩሉ ፈልጠለዎ ኣብ ደገ ዘሎ ኣብ ውሽጢ ዘሎ بساتلايت تلفزيون كم دما بمحبراو مراخبيتات لايفينا نمحلالفو زلنا بوان سب فلطو سلازلو مالتي بمسرت حبريتا اتوم ጌታቸው ረዳ ወይ ድማ ግዜያዊ መንግስት ትግራይ ነቶም አባላት ማዕከላዊ ኮሚቴ ዝሆኑ ነበራት መራሕቲ በቀጥታ በፖሊስ ክልል ትግራይ ማለት እዩ ናይ ማእሰርቲ ትእዛዝ ከመሐላልፎሎም ከሎ ነቶም ጀነራላት ዝርከቦም አዘዝ ሰራዊት ምስ አብይ አሕመድ በመዝራብ ንፌደራል ፖሊስ ኢትዮጵያ አሕሊፉ ከም ዝሃቦም ተዛራሪቡ ተሰማሚዑ ከም ዘሎ ተፈሊጡሎ እቶም በፖሊስ ክልል ትግራይ ከእሰሩ ናይ ማእሰርቲ ትእዛዝ ተመሐላሊፉሎም ዘሎ ነበራት መራሕቲ ህወሓት አባላት ማዕከላዊ ኮሚቴ ህወሓት ተጋዳሊት ፈትለወርቅ ገብረዝጋብሔር ዶክተር ረዳኢ በርሄ ተጋዳላይ ዓለም ገብረዋህድ ዶክተር ደብረጽዮን ገብረሚካኤል አቦ ወንበር ህወሓት ማለት እዩ ከምኡ ድማ ዶክተር ሰሎሞን ይባሃሉ ዛጊት በጽሕና ዘሎ ማለት እዩ እቶም በፌደራል ከእሰሩ ተበይኑሎም ዘሎ ካብ TDF ምክልኻል ሰራዊት ትግራይ ጸጥታ ትግራይ ዝኾኑ ነበራት ጀነራላት ድማ ጀነራል ምግበይ ሃይሌ ጀነራል ሸሪፎ ገብረ ገርግስ ጀነራል ህንጻ ጀነራል ድንኩል ጀነራል ወድምበይተይ ኃይለ ስላሴ ግርማይ ጆን መዲድ ጀነራል ማዓሾ በየነ ዝኣመሰሉ ዝርከቡዎም ኮይኖም ጌታቸው ረዳ አሕሊፉ ክህቦም ምስ አብይ አሕመድ ተዘራሪቡ ከም ዘሎ ተፈሊጡሎ ደጅምና መልእኽት ዘስመሩሉ ናይ መወዳእታ መደምደምታ መልእኽት እንታዩ ህዝቢ ትግራይ ነዞም ጀጋኑ ፍረ ህዝቢ ሰብ ሰለስተ ምዕራፍ ቃልሲ ዝኾኑ ሓርበኛታት ተሕሊፉ ክህቦም የብሉን ንሕናው ናሕሊፍና ኣይንህቦምን ኢና ክብሉ እቶም ህፁፅነት ናይዚ ጌታቸው ረዳ ምስ አብይ አሕመድ ተማሻጢሩ አሕሊፎ ዘሎ ናይ ማእሰርቲ ትእዛዝ ዘተሓሳሰቦም ምንጭታት ይሕብሩ ነዚ ዝመስል ወልእቲ ዜና ከም ዝሰምዑ እዩ እዚ ኣብ ፖለቲካ ትግራይ ነባር ዝኾነ ማለት ጌም ቼንጀር ማለት ኣዝዩ በቃ ነቲ ኩነታት ዝቀያይር ከም ዝኸውን ኩላትና ንርድኦ እዩ ስለዚ ብዕቱብነት ክረኦ ዘለዎ ጉዳይ እዩ ዝተፈላለዩ መልክዑ ተሓበሬታ ክመፅእ ፀኒሑ እዩ እቲ ዘሎ ፍልልይ ኣብዚ ግዜያዊ መንግስቲ ትግራይ በቲ ሓደ ናይ ህወሓት ዝፍለጥ እዩ ሕጂ ግን ንአብይ አሕመድ ተማሻጢሩ ምስ አብይ አሕመድ ተማሻጢሩ ግዜያዊ መንግስቲ ትግራይ ነዝን ለኩም ዘለና ኣብ ፖለቲካ ትግራይ ዓዲ ስምብራት ዝህልዎ ፍጻሜ ማለት ትእዛዝ ናይ ማእሰርቲ ኣመሓላሊፉሎ